كسغانا كدم بمنفس قدوس نو ያወቅኩት ያንቺን ስም ስለዚህ ማርያም ሆይ ከፍ አደርግሻለሁ የፍጥረቱን ጌታ በቅፍሽ ስላየው እኔም ትውልድ ነኝ ብፅዕት እልሻለሁ እንደ አባቶቼ ስምሽን አከብራለሁ ከዓለም ከሥጋና ከደም በመንፈስ ቅዱስ ነው ያወቅኩት ያንቺን ስም ስለዚህ ማርያም ሆይ ከፍ አደርግሻለሁ በስመ አብ ወወልድ ወመንፈስ ቅዱስ አሐዱ አምላክ በክርስቶስ ክርስቲያን ወልደ አምላክ በሀብትን ጸጋን መንፈስ ቅዱስ መንፈሳውያን ተሰምሁም ስድራ እግዚአብሔር ከመይ ቀኒሁም ከመይ ውዕልኩም ከመይ አለሁም ቅዱስ እግዚአብሔር አምላክና ነዛ ሰዓት ዚያን ነዛ ዓለት ዚያን ከም ዝገይሩ ስለዝሓለወና ብድጋሜ ዝኸበረን ዝተመስገነን ይኹን ንሱ መስገን እትመስገን ረረተልና አዳሓጣን ዝኾነት አዴና ቅድስት ድንግል ማርያም ናይ ክብረ ምስጋና ይግባእ እሞ ዝኸበረትን ዝተመስገነትን ትኹን አነ ምሳኹም ዘለኹ ሓውኹም ቀሽ ፍቅረ ከም ፍቃድ እግዚአብሔር አምላክ ከምቲ ብጸሎት ዘጀመረና ቅዱስ እግዚአብሔር አምላክና ንማዕዳ ነተግሳጽ ነትምህርት ዝኸውን ሕልልናና ከፊቱ ነቶም ንዛረብ ዘለና ነቶም ንሰምዕ ዘለና እግዚአብሔር አምላክና ንፍቅር ዝኸውን ንንስሓ ዝኸውን ዝተሰብረ ልቢ ዝተጣዓሰ ልቢ ክበና ቅዱስ እግዚአብሔር አምላክና ናቱ ቅዱስ ፍቃዱ ይግበረልና حراي لما عنتي كم فقط እግዚአብሔር አምላክ እንመሃሃረሉ ኃይለ ቃል ከም ተዝቀነየ ወይ ድማ ከም ተኽንሪኦ ዝቀነና ካብ ወንጌላዊ ሉቃስ ኮይኑ ካብ ምዕራፍ 18 ካብ ፍቅዲ 13 ዘሎ ህያው ቃል ስድማ ከም ዝብል አምላኸይ ንዓይና ኃጢአተኛ መሐረኒ ብምባል ኢና ንለማዓንቲ ከም ፍቃድ እግዚአብሔር አምላክ ክንዛራረብ እዚ ቃል እዚ አበይና ንረኽቦ እንተልና ኣብ ወንጌላዊ ሉቃስ ኣብ ምዕራፍ 18 ካብ ፍቅዲ 13 ዘሎ ህያው ቃልና ንረኽቦ እዚ ቃል እዚ ለማዓንቲ ከም ፍቃድ እግዚአብሔር አምላክና ሰባት ስለ ሰባት ምዝራብ ሰባት ብዛዕባ ሰባት ምስባኽ ሰባት ንሰባት ምምሃር ኣብ ዘለናዮ ዘበን ኣብ ዘለናዮ ሰዓት ዝውተረሉ እዩ ነገር ግን ሓደ ግዜ ሰባት ንነብሶም ክፍትሹ ናብ ውሽጦም ክምለሱ እንከለው እግዚአብሔር አምላክ ሽዑ ምስኣቶም ዝራኸብ ሰባት ብዛዕባ ናይ ሰባት ክዛረቡ እንከለው ዘይኮነ እግዚአብሔር ምሳይ ክራኸብ እንተኮይኑ ከም ፍቃድ እግዚአብሔር አምላክ አነ ምስ ነፍሰይ ዝዛረበሉ ዕለትን ሰዓትን እግዚአብሔር አምላክ ክህበኒ ክኽእል ኣለዎ ስለዚ እግዚአብሔር አምላክና ቅዱስ ፍቃዱ ኮይኑ ሕጅውን ንሕና ምስ ነፍስና ንዛረበሉ ምስ ነፍስና ንኾነሉ ምስ ነፍስና ንኸደሉ ምስ ነፍስና ውሽጥና ፈትሽና ምስ እግዚአብሔር አምላክ ንዕረቀሉ ህይወት ከበና ቅዱስ እግዚአብሔር አምላክና ናቱ ቅዱስ ፍቃዱ ይግበረልና ኣብዚ ቃል እዚ እንተተመልኪትና ኦ ጎይታ አነ ኃጢአተኛ እሞ ንዓይና ኃጢአተኛ ባሪኻ ይቅረበለለይ ብምባል ብዛዕባ ኃጢአቱ ብዛዕባ ናቱ ኃጢአት ብዛዕባ ናይ ካልኦት ኣይኮነን ለሚኑ ብዛዕባ ናይ ሰባት ኣይኮነን ተዛሪቡ ንሱ ናብ ቤት መቅደስ ክመጽእ እንከሎ ናብ ቤተ ክርስቲያን ክመጽእ እንከሎ ነፍሱ አሚኑ በደሉ ተአሚኑ ፍጹም ክመሓረ ፍጹም ክቅደስ ፍጹም እግዚአብሔር አምላክ ይቅረ ክብለለይ ንሱ ናይ ይቅረ አምላክ ስለዝኾነ ንዓይ ድማ ንኃጢአተይ ክድምስሰለይ ብምባል ናብ እግዚአብሔር አምላክ ምሕረት ንምርካብ ናብ እግዚአብሔር አምላክ ከም ዝመጸ ጌታናን መድሓኒናን ኢየሱስ ክርስቶስ ብምሳሌ ዝመሃረና ህያው ቃል ኣብዚ ምዕራፍ እዚ ተተመልክና ሓደ ሰብ ተጋው ነበረ ሓደ ድማ ፈሪሳው ነበረ እዚኣቶም ድማ ክልቲኦም ናብ ቤት ጸሎት ወይ ድማ ናብ ቤተ ክርስቲያን መጹ ይብል እዞም ናብ ቤት ጸሎት ዝመጹ እቲ ሓደ ፈሪሳው ዝበሃል ዘሎ ምግባር ጽድቅለኒ ብምግባር ጽድቅ ዝማላለስ ዝብል ክኸውን ከሎ እቲ ተጋው ድማ ተቀባል ቀረጽ ወይ ድማ ሽፍታ ዝነበረ እዚ ተቀባል ቀረጽ ዝኾነ ሰብ ግን ካብ መዓልትታት ሓደ መዓልቲ ልቡ ነቕኒቁ በደሉ ፈሊጡ በደሉ ተአሚኑ ናብ እግዚአብሔር አምላክ ኣብ ዝመጻሉ ግዜ ኣብ ቤተ ክርስቲያን ግን መን ጸኒሕዎ እቲ ፈሪሳዊ ወይ ድማ እቲ ምግባር ጽድቅለኒ ዝብል ሰብ ኣው ጸኒሕዎ ማለት እዩ እዚ ምግባር ጽድቅለኒ ዝብል ዝነበረ ሰብ ድማ ቀሪቡ ኦ ጎይታ ኣብ ሰሙን ክልተ ግዜ ጾሞካ ካብ ኩሉ ዕሽረይ ድማ እንታይ ገብረካ ኢሉ ይህብ ካብዛ ኣብ ዝጎነይ ዘሎ ኃጢአተኛ ሰብ ብምሓሸይስ ኣመስግነካ ኣለኹ ኢሉ ኣይገርመኩምን ሎሚ ዓለምና ኣብዚ ደረጃ እዚኣ ዘላ
ولا كوا جيتانا مدحنا إيس كريستوس بأكل تجلسوا نعنا لومي إن جورن إن صلير ويدما إن الزاربون تزي نجرنا نجرجن نحنا نخد زلنا هيوت ويدما تخد زلا مؤمنانا أبوتا كلاتنا نخد زلنا حزب زي أبير زي لومي صلاة سنيات قدم نبوتاتنا حاتياتهم يزريهم نيرو بزعبة حاتياتهم كزاربو بزعبة حاتياتهم كلمونو بزعبة حاتياتهم كنبعو بزعبة حاتياتهم أكيد مجزي أبير أملاك تدفيهم نجزي أبير أملاك كلمونو كله إنا نرك لوم جن علمنا بزعبة حاتياتو زارب زي كونه بزعبة نايكال حاتيات نزاربولو بزعبة نايكال بدل نزاربولو بزعبة نابكالو تقصنا نتقوم تولد أمبر أعنت لبونانا لومي ناوشتنا تملسو نوشتنا زت أمسب دارجا يلن تبلكا زجانا نايكونه دارجا إذا بزلهم بر يلن ما يتايكونن بزحات كبسان دم أو موسى كببعتهم كينهم أبجدامات كينهم قصلن دابلعو قصلن دا شمططو فراتات دابلعو نجزي أبير أملاك زمسجنو بزي نسألا بزي كدان حنت غيار كدان تراحيزهم نجزي أبير أملاك زقلقلو بزحات كبسان ونالو سلزي أنا لما أنت مني أنا مساهم زلهم مني لما أنت اسك بزعبا قداي كزار بزعبا حقياتي كزار نفسي لما أنت أبيل أنا خمسة أكيد مسابات كمسؤول كلهم سبات كدان تخلينا كمسؤول كلهم صبق لبس زلنا سب وين ما صبق سنة مقبار زلني كم فريساوي مسالي نقدر أكيد مجزي أبير بزال لما أنت ساعات بزال لما أنت علتن نعين تزحتنا أنا أكيد مجزي أبير أملخ أنت عين السب كوينة ما ترخف برجت سبات بجزاء فقاد بجزاء حتى أتوم نبغي أبير قربون كله بدلهم تأمينهم ناب كريستوس كمسؤول كله بدلهم تأمينهم نام السحق كمسؤول كله أجزي أبير أملخ شو يزقبل أجزي أبير زقبلنا ساعات بدلنا تأميننا كفانا تأميننا حتى تأميننا نبي تجزي أبير كمسؤول كلنا ناي سبات حتى ندات أبصبنا ناي سبات قدلت ندات أبصبنا ناي سبات قدلت ندار أنا أبي هوتنا نقوى عستخوينا جن أجزي أبير مسانا نخنبر نحنا دمام سجزي أبير كنبر أشجرتي نزق ألزيز نقرنا وانجيلا وماتيوس صحفه بيتنا مدحنا إيسوس كريستوس كابز مهارو وانجيل ويدما خابز قبره تأمر حدا أما ماتيوس وانجيل أم عرف شمون تغافق دحام مشازو اللي هي وقال بيتنا مدحنا إيسوس كريستوس أبز مهارو لزنبري حدا سبأي ود حمامو يبل إذا ود زحمامو سب نبقيتنا مدحنا إيسوس كريستوس مسي قويتا ود حميم النمو كتحويل لي ود يساق له ود يبشقر له ود يوديق له سلازم نودي كتحويل لي كألك أيمو ودي كتحويل لي نجازاي كتكيد ويدما فقاد كاي خنيلو نمن حتى تيبلنا نجيتنا المدحنا إيس كريستوس حتى جيتنا المدحنا إيس كريستوس مسؤول خير أبسط بقصة الجزيجة أتعلق أمئة زخونة أتجنرال زخونة أتوتهدر زخونة قويتها السخام ساي كتكيد صبو أيكونن السخان أبيتي كتأتو زبقع سب أيكونكم أنا حتى أتنيا سبي نعينا حتى أتنيا سب نبيتي سخان نسخ متص أيك ألكاني سلازي كابا خازر اللي حد تراي سدما ودخا يحوى بلني ودي دما انت خقبر الليل كحوي مقنياتو أنا بزح زبدلكي ناي وتهدرات حلافي أبرس وتهدرات فتح زتفي نقال يوم نقزهم يصدم نقال يوم دما نقال يوم يخبدلهم نقال يوم دما يفكسلهم سلازي خمسة عينات حقيقات زلن نسب اسخا قدوس ناي እግዚአብሔር اسخا قدوس እግዚአብሔር اسخا كريستوس نبيتك تأتس بقى سبا يكونكم كتانا المدحنا إيس كريستوس إزقازي من السمع بحق إبلكم الله أب إسرائيل ملؤ وليل أمو كم ذا عينت نصح كم ذا عينت أمنت جن أيرخب كله كم ذا عينت لبي نجزي أبي يرزق لي لومي كم ذا عينت نصح يجزي أبي يرزق لي لومي أجزي أبير كفاءها من كار يزد لي لومي ما بكسي أبير تتعسكا من مسا يزد لي لومي أجزي أبير زد ليو تقصن معرف إنه حسكا من مسا يكون نجزي أبير زد ليو بزح مصحفت مفلات أيكون نجزي أبير زد ليو بزح مصحفت أجزاها مقمات أيكون نجزي أبير زد ليو بزح سألتها تأجزاها متقع أيكون زد ليو نجزي أبير زد ليو لبغا ما هبي نجزي أبير زد ليو أتزفلت حاتيا أتزفلت بدل أتزفلت شجر
بدي لك أم يقبل لك تقول خل قدره بس بدل بأمان أبي سكا أملاك هديم متعس أبينا ولا موت مدرعنا ولا شجر مدرعنا ولا مقابرات تقعيت مدرعنا كبكزي أبير محرات نمركا حقيقتنا تأمننا كلاتنا نبكزي أبير نخين متس أشجرنا لبنا شفيتو لبنا رحيقو كبكزي أبير سلزر حقنا دمو أكزي أبير أملاك بس لما أنت سعد بس لما أنت ورحت كلاتنا انتي قبرنا له يقصعنا له نباي تملسو أنا أعرفكم نباي نعو مساي كنو عرفت قطرخو بيقوم دابلنا كاب عرفتها ديمنا مقبلنا ننبر زلنا كاب غزي أبير رحقنا ننبر زلنا ناي غزي أبير برغت نخي نقبل كاب غزي أبير كوبليلنا ننبر سبا ساعتنا دين أنا حتياتني نعين حتياتني ربل اللي نبلو ساعتي زمر داويت مزمرو أب حمسان حدا فقد حمشته كاب تادي تتأنسن جميرة أنا بدلني أي كاب تادي تولد جميرة حتياتني أي أموس وقف سقمتي أموس وقف قعزي تبدل كوخاي أموس وقف قعزي نعخا مثل مسوى أخي ولكن بحاتياتين تسأل متكو ساقن برهان كهبن كم بردا صعدوني بدلي فليته بدلي تأميني كتكت عن حق خائخ إذا مقناعتي قبأني نفس مقناعتي زي كتمت حق خائخ كابها خبلي ليه كابها خارحيق زبل أي مرحي زخم مسطر أي زلن أنا مسك زي أبير كاي تعرقكم كم يقر إن سبات كعرق جيتانان ملحينان يسوس كريستوس انت خاي تطفو كما أتوم سخاتكم كي تطفو تنسعوا تملسوا قاسو نجيب معرف 10 كفو شو عطت اللي هي وقالت تمرك نحن نخين نطف ناب زي أبير كنملس تراي زلنا اكزي أبير مسانا خخون مسك زي أبير أملاك نزرارب اكزي أبير برخو تقصدد اكزي أبير محرو تقصدد لوم كلاتنا ناب زي أبير نملس له ساعة علتي نملس أبينا مسك زي أبير زقرب تسألو ناب زي أبير زقرب تسألو مسك زي أبير بنسوار اكزي أبير كل جزي نعين عقدكم انتي قبرنا له يصوع عنا له بينا مقطعات لنا لأمام مسك زي أبير كنبر بينا يدقلنا مسك زي أبير نابك زي أبير كنملس مسموتنا كابز علم مستفلنا اسمه مسك زي أبير زمراينا والمزمور معرف شو ديشف فقد حمشت أكزي أبير أملاخي أبسي الكوين زمس جنكا يلن أبسي الكوين نسنكا زخبر ويلما نسنكا زودس يلن يلو سؤال مسوردت نفسي أما قطعت مسوردت أو خوينا نكزي أبير ممسكان أو خوينا منصح أو خوينا نكزي أبير أملاك يقرأ مبال يلن أتان نبللا ساعات معاسيا لوم أما دا لوم انت خوينا دا كم يدا لنا بحق كلاتنا نصحى دينا بحق أقدسنا كزي أبير لنا دينا بحق مسك زي أبير لنا دينا قدس بيتروس أب قدامي ملقطة معرف سلسة يقريت أكلاء ملقطة معرف سلسة فقد شعات زله هي وقال السخاتكم نخيت تطفوك زي أبير ننصحة تايقبركم الليل يعقسكم الليل نحنا نخين نطفئ أتم ولداتو نخين نطفئ بين جميروك زي أبير مقطعات يجمرالو كابتم بأمنت زرحقو كابتم بكزي أبير زوصو كابتم نكزي أبير زرسو نتم نكزي أبير أملخ زرحقو صبات بأتم بكزي أبير جميرو لذي نعنا يصبينا له بخطبا نحنا نحمق بأفلطو نحنا نحمق بكل نجر مساعتهم كن وادادر نبقع سبات يكوننا اكزي أبير جن نتم ريو نعنا ننصحة ناو نخن ملس بتخفوز الصروح وسرح كتم كاب اكزي أبير زروحاقو اتمقطعات بو جميرو
ግን نحن وناب እግዚአብሔር አይተመለስና ማዓሲና ዝግዮ ክንብል ማዓሲና ናብ እግዚአብሔር ክንመለስ ማዓሲና ምስ እግዚአብሔር ኮይና ንእግዚአብሔር ኣኽና ይቕረ ክንብል ንኽእል ኣነ ንለማዓንቲ ከም ሓሳብ ዝመፃኒ ልበይ ማዕርኽ እንደይ ተዓቢዩ ልበይ ማዕርኽ እንደይ ሸፊቱ ሓጢኣተይ ካይፈለጥኩ ናይ ሰባት ሓጢኣት ክፈርድ ሓጢኣተይ ካይፈለጥኩ ናይ ሰባት ክፋእ ክርኢ ውድቀተይ ካይረኣኹ ናይ ሰባት ውድቀት ክጥምት ንውድቀተይ ብመጽሓፍ ቅዱስ ወይ ድማ ብጠቕሲ ክከላኸል ግዜ ሓሊፉ ክሳብ መዓሲኻ እሞ ትከላኸል ነፍሰይ ክሳብ መዓሲኻ ትከላኸል ክሳብ መዓሲኻ ክትሕቢ ሎሚ ኢደይ ናብ እግዚኣብሔር መሃብ ጥራይ ተሪፉ ዘሎ ይቕሬታ ምንሳሕ ጥራይ ተሪፉ ዘሎ እዚ ተዘይልካ እዚ እንተዘይጌርካ ግን ጽባሕ ንግሆ ዝመጽእ ናይ እግዚኣብሔር ኣምላኽ መቕጻዕቲ ኩላትና እንታ ክንገብሮ ይንኽእል ኢና ክንጾሮ ኣይንኽእልን ኢና እዚ ንኸይንገብር ግን ጌታናን መድሓኒናን ኢየሱስ ክርስቶስ እቲ ናይ ቀዳማይ ኣቦ ንወንጌል ክሰብኽ መራሒ ናይ ክርስቶስ ኮይኑ ዝመጽእ ምስ መጥምቕ ኣብ ሉቃስ ወንጌል ኣብ ምዕራፍ 3 ኣትንጉሉዳትና ካብ ዝኹፉእ ክትመልቁ ከመይ ኢልኩም ከኣልኩም በሉ ንንስሓ ዝበቅዕ ፍረ እዩ ይብለና ንንስሓ ዝበቅዕ ፍረ ንይቕሬታ ዝበቅዕ ልቢ ናብ እግዚኣብሔር ዝቐርበ ኣእምሮ ናብ እግዚኣብሔር ዝተሰብረ ልቢ ሎሚ ከም ሰብ የድልየና ብዙሕ ምፍላጥ ኣይኮነን ዘድልየና ዘሎ ብብዙሕ ናብ እግዚኣብሔር ምምላስ ዘድልየና ዘሎ ዝበዝሕ ግዜ ትንሱሕ እንዳበልና ካብ ምምሃር ኣቦታት ካህናት ኣሕዋት ዲያቆናት መምህራን ወንጌል ኩሉ ግዜ ኢና ንዛረብ ግን ንስሓን ንምእመናን ጥራይ ዝምልከት ንስሓን መምህር ወንጌል ኣይምልከትን ንስሓ ንቦታት ኣይምልከትን ንስሓ ንዓይ የድልየኒ ከመይ የድልየኒ እምበር ንዓና ነቶም መምህራን መራሕቲ ክንከውን እግዚኣብሔር ኣምላኽ ዝሓረየና ሰባት እቶም ኣብ ደደብሩ ንነሳሕ እንዳበልና ንምህር ሰባት ንሕና ኸ ኣብ ንሳሕ ህይወትና ከመይ ኣለና ንቃሉ ጥራይ ድና እንደግም ብግብሪ ኢና ንሕዋትና ንምህር ንሕና ኸ ተንበርኪኽና ዝበደልናዮ በደል ኣብ ቅድሚ እግዚኣብሔርና ኣብ ቅድሚ ቦታትናን ካህናት ወዲቕና እግዚኣብሔር ለሚና ዲና መሸም ውድቀት ከም ዘሎ ካብ መምህር ኣይተምሃርና ካብ መጽሓፍ ቅዱስ እምበር ቅዱሳን ኣቦታትና ግን ንውድቀቶም መን ይምህርና እንተልና ባዕላቶም የምህሮምና ስለዚ ናይ እግዚኣብሔር ኣገልጋሊ ክኸውን ዘለዎ ሰብ ንሱ ቅድም ዝተሓረየን ዝተመርፀን ብንስሓን ብዝተጣዕሰ ልብን ዝውንን ኣገልጋሊ ክኸውን ክኽእል ኣለዎ እዚ ምስ ንገብር ጥራይና ህዝብና ክነድሕን ንኽእል ስለምንታይ ጥራይ ናብ ህዝቢ ነውርዱ ስለምንታይ ጥራይ ጠቕስታ ጥራይ ንህዝቢ ንነግሩ ስለምንታይ ሎሚ ንሰባት ዘድልዮ ምንታይ ነባጊዕ ዘድልየን እንታይ ንበጊዕ ዘድልያ ሳዕሪ ንበጊዕ ዘድልያ ማይ እዚ ክልቲኡ ምስ ትረክብ ብሂወት ንኽትነብር ኣየሸግራን ለዚ መርሓይ እንታይ ክኸውን ክኽእል ኣለዎ ክጥዕ ክኽእል ኣለዎ መርሓይ እንታይ ክኸውን ክኽእል ኣለዎ ናይ እምነት መርሓ ክኸውን ኣለዎ ከም ኣቦታቱ ነዚ ዝምህረና እግዚኣብሔር ዝመረፆ መራሒ ተባዕ ኣብ ቅድሚ እግዚኣብሔር ቆይሙ ስለ ህዝቡ ዝልምን ንህዝቡ ምሕረት ዝገብር ስለ ህዝቡ በጃ ዝህብ ሊቀ ነቢያት ቅዱስ ሙሴ ሊቀ ነቢያት ቅዱስ ሙሴ ኣብ ዘጸአት ኣብ ምዕራፍ 3 ዘሎ ህያው ቃል ተተመልኪትና እግዚኣብሔር ኣብ ቆጥቋጥ ነዲዱ እታ ቆጥቋጥ ድማ ምንዳድ ምስ ኣብየት ሓመል መላዊት ምስ እሳታዊት ምስ ኮነት እንታይ ዝነድድ ዘሎ ኢሉ ምስ ተገረመ ናብቲ ዝነድድ ዝነበረ ቆጥቋጥ ክቐርብ ጀመረ እግዚኣብሔር ተዛረቦ ሙሴ ሙሴ ዘለኻዮ ቦታ ቅዱስ ቦታ እሞ ኣሳኣንካ ውፂኻ ጸልይ ኣውያት ናይ ደቂ እስራኤል ሰሚዕ ኣለኹ እህቶም ኣውያቶም ርኢ ኣለኹ እህቶም ድማ ሰሚዕ ኣለኹ
ስለዚህ ንደቂ እስራኤል ናብታ ናየቦኦም ናብ ከነኣን ክምለሱ እዮም እስኻ ድማ መርሓ ክትከውን ኢኻ ንፈርዖን ድማ ክትነግሮ ኢኻ ብዝተባሃለሉ ግዜ ሙሴ እግዚኣብሔር ኣነ መን ኢሉ ኣነ መን እዩ ንደቂ እስራኤል ክመርሕ ዝኽእል ንፈርዖን ድማ ከይደ ኣብ ገፁ ትገብሮ ዘለኻ ንደቂ እስራኤል ፈንዎም ናብ ዓዶም ክብል ዝኽእል ኣነ መን ኢሉ ነዚ ትልእኸኒ ዘለኻ መልእኽቲ ዝበቃዕ ሰብ ኣይኮንኩ ኣነ ድኹም ሰብ እየ ብምባል እግዚኣብሔር ክሳብ ዝቁጣዕ ወላ እኳ ትእምርትታት እንተሃቡ እግዚኣብሔር ሙሴ ግን ኣነ ክወርታዕ ክዛረቡን ኣይክእልኒ ተደልኻ ንኣሮን ሓዊ ይለኣኮ እናበለ ምስ እግዚኣብሔር ኣምላክ ክዘራረቡ ከሎ ኢና ንርኢ እዚ ንሕና ከንታይ ንኹን ኣነ መን እየ ዘይብል ኣገልጋሊ ንእግዚኣብሔር ብኸመይ ከገልግሎ እቲ ብእግዚኣብሔር ዝተመርፀ እቲ ንእግዚኣብሔር ንደቂ እስራኤል ክመርሕ ዝተዋሃበ ናይ ተኣምራት ኣቦ ቅዱስ ሙሴ ግን ኣባጊዕ ምስ ተጋገያ ኣባጊዕ ምስ ወደቓ ኣባጊዕ ካብ እግዚኣብሔር ክርሕቓ ምስ ጀመራ እግዚኣብሔር ህዝብኻ በዲሎም ከ ብርግፅ ተበዲልካ ኢኻ እሞ መፍተት ፀላእትና ክትገብረና ኣብ በረኻታት ኣውፂኻ ከተጥፍኣና መፍተት ፀላእትና ኣይትግበረና ናትካ ሰዓብቲ ኢና ኣይተጥፍኣና ጎይታ ህዝብኻ ኣይተጥፍእ ህዝብኻ መሓር ንህዝብኻ ይቕረበል ልብኻ ተሪሩ መቕፃዕትኻ ብደቂ እስራኤል ተውርድ እንትኾንካ ግን ኣቐዲምካ ንዓይ ድሕሪ ኣሕዋተይ መንባር ኣየድልየንን እሞ ድሕሪ ውሉደይ መንባር ኣየድልየንን እሞ እንታይ ክገብር ኢሉ ካብ መፅሓፈ ሂወትካ ደምስሰን ኢሉ እሞ ኸደኣ ንሕና ኸደኣ እንታይ ክንከውን ይግብኣና እቶም ከም ሙሴ መራሕቲ ኮይንና ንህዝቢ እንጓሲ ናይ እግዚኣብሔር ኣገልገልቲ ኣሕዋት እንታይ ንኹን ሎሚ ናበይ ንኺድ ሎሚ ንህዝቢ ብኸመይ ንምርሓ እዩ ናብ እግዚኣብሔር ምስ ንምለስ እዚ ህዝቢ እዚ ካብ ተጥፍኦ ንዓይ ቅድም ምጥፋእ ይሕሸክ ካብ መፅሓፈ ሂወትካ ደምስሰኒ ምስ ንብል ግን እግዚኣብሔር ንናትና ልማኑ ሰሚዑ ንደቂ እስራኤል ከም ዝመሓረ ንዓና ድማ ምሕረቱ ንምልኣኽ ቀሊል ግን ልብና ኣይተጣዕሰ ክሳብ ሕጂ ኣይተኣመንናን ብሓጢኣትና ክሳብ ዘይተኣመንና ከመይ ገይሩ እግዚኣብሔር ንዓና ክሰምዓና ኣብ ቅድሚ እግዚኣብሔር ክሳብ ዘይተደፋእና እግዚኣብሔር ከመይ ገይሩ ንዓና ይቕረ ክብለልና ስለዚ ቅዱስ ነቢይ እግዚኣብሔር ሙሴ ቅድሚ ኣሕዋተይ ንዓይ ካብ መፅሓፈ ሂወት ደምስሰኒ ዝብል ብትብዓት ንእግዚኣብሔር ዝዛረብ ኣብ ቅድሚ እግዚኣብሔር ብዘይበደል ዝነብር ተባዕ ናይ ምእመናቱ ኣገልጋሊ ናይ እግዚኣብሔር ስለዚ ኣገልጋሊ ካበይ ክንመሃር ይግባእ እንተኢልና እዚ ናትና ትምህርቲ እዚኦም ኣቦታትና ምሂሮም ንሓሊፎም ስለ ሐዋርያ ቅዱስ ጳውሎስ ናብ ዕብራውያን መልእኽቲ ኣብ ዝለኣኹ ኣብ ምዕራፍ 13 ካብ ፍቅዲ 7 ዘሎ ህያው ቃል ተመልኪትና እቶም ኣቀዲሞም ወንጌል ሰብኹልኩም ኣቦታትኩም ቤን ከም ዝሓለፉን ቤን ሓሊፎም ከም ዝሞቱን ፍለጡ ኣሰርእነቶም ድማ እንታይ ግበሩ ሰዓቡ ኢሉ እሞ ኣቦታትና በዚ ደረጃ እዚ እንተሓሊፎም ንሕና ኸ ከመይ ኣለና ነብስና ባዕልና ንምዘና ሎሚ መዛን የለን ሎሚ ገናሕ የለን ኩላትና ቅድሚ እግዚኣብሔር ሓጢእና ኢና ኩላትና ቅድሚ እግዚኣብሔር ወዲቕና ኢና ኩላትና ቅድሚ እግዚኣብሔር ኣብ ህልኽ ተሸሚምና ኢና ኩላትና ካብ እግዚኣብሔር ርሒቕና ኢና ሎሚ ኣነ ጻድቕ እየ ዝብል ሰብ እንተሃልዩ ነፍሱ ይመርምር ምክንያቱ ጎይታ ሎሚ ሓጢኣትና ዘፍልጠሉ ዕለትን ሰዓትን በፂሑ ንኣይሁዳውያን ጥራይ ኣይኮነን ሓጢኣቶም ኣፍሊጥዎ ንዓና እውን ሓጢኣትና ንዓና እውን በደልና ንሕና እውን መን ምዃንና እግዚኣብሔር እንታይ ጌርና ኣርኢና እዚ ገልጸልና ዮሃንስ ወንጌል ምዕራፍ 8 ተመልኪትና ታብ ዝሙት ዝተረኸበ ታደ ኣይሁዳውያን ናብ ጌታ ኣምፂኦም እዛ ሰበይቲ እዚኣ ኣብ ዝሙት ረኺባ ኣብ ሕጊ ሙሴ ድማ ኣብ ዝሙት ዝተረኸበት ጓል ኣንስተይቲ ብእምኒ ዳርባ ትቀተል እዩ ዝብል ስለዚ እንታይ ትፈርዳ እዩ ገርመኩም ትደስ ዝብለካ ነገር ኣምላኽና ለዋህ ምዃኑ ኣምላኽና ሩህሩህ ምዃኑ ኣምላኽና ናይ ሓጥኣን ኣቦ ምዃኑ ኣምላኽና ናብኡ ንዝምለስ
كم سبات زي كون خندق زيت ملالسن لها زبل بزحت ملالسون كلها بزحت ما يفكرك بزحت ما يفوتوك سلازي قدوس እግዚአብሔር አምላኽና በዚ ሰዓት እዚ ናይ ይሁዳውያን ዝመሃረ ነውስ ወከፍና ዓና ድማ እንታይ ገብረና ይምህረና ምክንያቱ እንታይ ትፈርዳ ምስ በልዎ ካባኻትኩም ኃጢአት የብለይን ዝብል ሰብ ነዛ ሰበይት እዚ እንታይ ግበር ኢሉ አቀዲሙ እምኒ ደርብየላ ኢሉ እስከ ኻባናሎም እምኒ ዝድርብ ምተረኽበዶ አይናይ መራሒ አይናይ ተመራሒ አይናይ አገልጋሊ አይናይ ተገልጋሊ ኢሎም አና ካብ ኃጢአት ንጹህ አቅድም እግዚአብሔር ክቀውም ይኽእል በኃጢአቴ ክጸባጸብ ይኽእል ዝብል አገልጋሊ ታይዳና ህዝብና ዘይመራሕ ታይዳ ኃጢአቴ አነ ናብ ህዝብ ያውሪደ ንበደለይ ንህዝብ መምሃር ዘይገበርኩ ስለዚህ ኩላቶም ኃጢአቶም ምስፈለጡ አይሁን አማኖም ደርቢዮም ካብ እግዚአብሔር ካብ ጌታ ታይኮን ይብል ንድሕሪት ገጾም ተመልሱ አትሰበይቲ እቶም ዝፈረዱ ሰባት ዳአበ የለው ኢሉ ጎይታይ ኩላቶም ገዲፎም ንድሕሪት ከይዶም ኢላ በሊ ንሳቶም እንኳ ዝመሓርኩ አነ ድማ ይቅረ ይለልክለኹ ግን ካልኣይ ግዜ ኃጢአት ኣይትስራሕ ኢሉ ለዚ ሎሚ ንቅፅዖ ዘለና መቅፃዕቲ ናይ ገዛእ በደልና ናይ ገዛእ መቅፃዕትና ንዓና ዝግባእ ዳ እምበር ብዘይ በደልናዮ ዝመፃና ናይ መመኽኔት ሕማም ኣይኮነን ናትና እዩ ዝግባአና ንዓይ ዝግባአኒ እግዚአብሔር ዝህበኒ ዘሎ ናኡ ንኽምለስ ናኡ ናብ እግዚአብሔር ተመሊሰ ምስኡ ንኽነብር እግዚአብሔር ሎም ይፅዋዓኒ እሞ ኸዳ ማዕሲ ክትምለስ ነብሰይ እስኪ ምስ እግዚአብሔር ተዘራረቢ ክሳብ መዓዝ ኃጢአተይ ተሰኪመ ክነብር ክሳብ መዓዝ ኃጢአተይ ሒዘ ክነብር ክሳብ መዓዝ ቁስለይ ሓቢእ ክነብር ናብ እግዚአብሔር መምላስ ከድልየኪ ናብ እግዚአብሔር አምላኽ ተመሊስና ብይቕሬታ አቅድም እግዚአብሔር ቆይምና እግዚአብሔር አምላኽ ምሕረቱ ንምልአኽ ቀሊል ምዃኑ ቀረባ ምዃኑ ጌታ ባዕሉ ታይገርልና ይገሊጽልና አቱም ኩልኩም እትጽዕሩን ጸር ዝኸበደኩምን ናባይ ንዕሞ አነ ድማ እንተኽገብረኩም ከዕርፈኩም አርዑተይ ፎኩስ ጾረይ ድማ ልዙብ ይቕሬታ ጾረይ ልዙብ አርዑተይ ድማ ፎኩስ ጾረይ ጽሩ አነ ትሑት መንፈሰይ ድማ ለዋይ ብምባል ጌታናን መድሓኒናን ኢየሱስ ክርስቶስ ንዓይ ንዓኻትኩም ሎም እንታይ ጌርና ፀዊዕና እዚ ዝፀውዐ አምላኽ ናባይ ንዑ ዝበለ አምላኽ ብዘይ ክፍሊት ናባይ ተመለሱ ዝበለ አምላኽ ምንም ኮብሊልኩም ይኹን ከይርሒቅኩም ይኹን ደጊን ክንድዚ ክትከፍሉ ኣለኩም ደጊን ክንድዚ ክትህቡ ኣለኩም ዘይብል ብለውሃት ዝፅበ ርህሩህ ገንሸን ደምሳሳ ኃጢአት ዝኾነ እግዚአብሔር ናባይ ንዑ እንዳበለና ኩልስ ክሳብ መዓስ ኢና ክነሃድ ክሳብ መዓስ ኢና ካብ እግዚአብሔር ክንርሕቕ ለዚ ነዚ ናትና መምህር ዝኾነና ናይ ዘበና መምህር ሊቀ ሐዋርያት ቅዱስ ጴጥሮስ ኣብ ዝሓለፈ ቪድዮ ተዛሪብናሉ ነርና ቅዱስ ጴጥሮስ ኣብ ቀዳማይ መልእኽቱ ኣብ ምዕራፍ 3 ካብ ፍቅዲ 15 ዘሎ ኣብታ ምሳኹም ዘላ እምነት ንዝሓትኹም ሰባት ግቡእ ምላሽ ንምሃብ እንታይ ኩን ኢልና ድልዋት ኩን ኢልና ምክንያቱ ምሳይ ዝነበረት እምነት ምሳይ ዝነበረት ተስፋ ምሳሓተትኩ ኣጥፊአየ ሓጢየ በዲለ ንኣምላኸይ ሰብ ኢለ ካብ ኣምላኽነቱ ናብ ሰብ ኣውሪደየ ስለዚ ካባይ ተምሃሩ ኢሉ ካብ ቅዱስ ጴጥሮስ እንታይ ንመሃር ሎም ቅዱስ ጴጥሮስ ናትና መምህር እንተኮይኑ መልእኽቲ ጴጥሮስ ነንብብ እንተኮይና ብናይ ሕጊ ጴጥሮስ ንመላለስ እንተኮይና ካብ ጴጥሮስ እንታይ ተማሂረ ክንብል ግዴታና ሉቃስ ወንጌል ምዕራፍ 22 ዘሎ ህያው ቃል ተተመልኪትና ካብ ፍቅዲ 62 ጴጥሮስ ኣብ ዝበደለሉ ግዜ ንኣምላኽ ሰብዩ ኣብ ዝበለሉ ግዜ መሪር ንብዓት ነብዐ እዩ መሪር በኽያት በኸ ኣቅድሚ እግዚአብሔር ኣሕንቕነቐ
بديله حتياتنيا حتيه يقرا قبرله وزي بالمنفس ده انا بيكيدلون هاي بيتروس منفس كنونن يقبا كم بيتروس كون يقبا بيتروس ولا كان تبدله بزاتو نصحه بسطعسو طعسا بزنبعو نبعات ግን ካብ እግዚአብሔር አምላኽ ምሕረት ረኺቡ ካብ እግዚአብሔር አምላኽ በረኸት ረኺቡ ስለዚ ጌታናን መድሓኒናን ኢየሱስ ክርስቶስ ኣብ ወንጌላዊ ዮሐንስ ኣብ ምዕራፍ 10 ከፍቅዲ 11 ዘሎ ህያው ቃል ተተመልኪትና ኣነ ሕያዋይ ጓሳኤ ኣባጊዐይ ንዓይ ይፈልጣኒ እየን ኣነ ድማ ንኣባጊዕ ይፈልጠኒ ኣነ ዋና ኣባጊዕ ናብ ኣባጊዑ ተኹላ ክመፅኦም ከሎ በጃ ኣባጊዑ ህይወቱ ሕልፍ እዩ ደቃላይ እንተኮይኑ ዕሱብ እንተኮይኑ ኣገልጋሊ እንተኮይኑ ግን ግድ ናይተን ኣባጊዕ የብሉን ኣባጊዕ ተኹላ ክመፀን እንከሎ ንሱ ምእንቲ ከይብላዕ በጀን ምእንቲ ከይሓልፍ ገዲፍዎን ይሃድም ነተን ኣባጊዕ ድማ መን ይበልዐን ኢሉ ተኹላ ይበልዐን እሞ ንሕና ክንከራኸር እሞ ንሕና ክንፀራርፍ እሞ ንሕና ክንበኣስ ዝጠፍአ ኣባጊዕ ክንደይ ድየ ካብ ንቤተ ክርስቲያን ምኻን ኣብ ገዛ ምውዓል ይሓይሽ ኢሎም ዝጠፍኡ ምእመናን ውሑዳት ደዩ ኣባጊዕ ዝተመሰሉ እኮ ምእመናን እዩ ስለዚ ክንደይ ኣባጊዕ ብገዛእ ስንፍናና ጠፊአን ክንደይ ኣባጊዕ ካባና ርሒቐን ክንደይ ኣባጊዕ ቤተ ክርስቲያን ከም ዝፀልኣ ጌርናየን ክንደይ ኣባጊዕ ካብ ቤት እግዚኣብሔር ኣምላኽ ተባሪረን በጃ ኣባጊዕና ይሓለፍናን በጃ ኣባጊዕና ይወደቕናን ስለ ባጊዕና ኢልና ኣብ ቅድሚ እግዚኣብሔር ኣይተደፋእናን ስለዚ ጌታናን መድሓኒናን ኢየሱስ ክርስቶስ ኣነ ሕያዋይ ጓሳኤ ክብል እንከሎ እዘን ጉስነት እዚኣተን ንመን ይገዲፍሎም እንተኢልና ቅዱሳን ሐዋርያት ይገዲፍሎም ዮሐንስ ወንጌል ኣብ ምዕራፍ 21 ዘሎ ህያው ቃል ተተመልኪትና ጴጥሮስ ወዲዮና ሆይ ተፍቅረኒ ዶ ኢሉ ሓቲቱ ጎይታ እወ የፍቅረካ ምስ በሎ መሓስ ሰዓተ ይሓሉ ኢሉ ጴጥሮስ ወዲዮና ተፍቅረኒ ዶ ኢሉ ደጊሙ እወ ጎይታ የፍቅረካ ዓያውተ ይሓሉ ሳልሳይ ግዜ ጴጥሮስ ወዲዮና ተፍቅረኒ ዶ ኢሉ ምስ ተሓተተ ግን ጎይታ ስለምንታይ ኢኻ ንዓይ ተፍቅረኒ ዶ ኢልካ ተሓተኒ ኣነ ከም ዘፍቅረካ ሲ ባዕልኻ ትፈልጥ እንዲኻ ስለምንታይ ንዓይ ምሕታት ኣድልየካ ኩሉ ዝፈልጥ ኣምላኽ ደይኮንካ ብምባል ቅዱስ ጴጥሮስ መሊሱ ስለዚ ጌታናን መድሓኒናን ኢየሱስ ክርስቶስ ከዓ በል ኣባጊዕ ይሓሉ ስለዚ ናይ ኣባጊዕ ምሕላው ስልጣን ዝተዋሃብና ሎሚ መን ተተባሂልና ንሕና ኢና እሞ እተን ብክርስቶስ ዝተዋሃብናየን ኣባጊዕ ብጉቡእ ይሕለዋ ኣለዋ ዶ ብጉቡእ ይእለያ ኣለዋ ዶ ብዝጠፋኣቶ ትኺ ትጥፋእ መሬት መሲኡ ናብ ፀሎፃ ክትከይድ እንከላ ክትመልሳ ዳ እምበር ክተጠፋ ኣይኮነን ዝግባእ በዘላቶ ትኺድ በዓላ ትፈልጥ ኣይኮንካን ትብል ምክንያቱ ስለታ ሓንቲ በጊዕ ክርስቶስ በጃ ናይታ በጊዕ ኖ ኣብ መስቀል ቀራንዮ ደሙ ብምፍሳስ ስጉእ ብምቁራስ ንዝነበራ ናይ መግዛእቲ ባርነት ንዝነበራ ሽግር ንዝነበራ መግዛእቲ ንዝነበራ ናይ ፀልማት ህይወት ናፅነት ኣውፅዋ ብተበጅዋ ስለዚ ንሕና ናይ ክርስቶስ ዋጋ ዝተኸፈለልና ሰባት ካብ ኮንና ነቶም ብክርስቶስ ዋጋ ዝተኸፈለልና ኣባጊዕ ናይ ምሕላው ስልጣን ክህልወና ግዴታ እዩ እዚ ድማ ቀዳማይ ጴጥሮስ ኣብ ምዕራፍ 1 ካብ ፍቅዲ 13 ዘሎ ህያው ቃል እንተተመልኪትና እስኻትኩም ብሓላፉ ወርቂ ወይ ድማ ብብሩር ዘይኮንኩም ተዓዲኩም ብደም ክርስቶስ ኢኹም ተዓዲኩም ኢልና ዝተኸፈለልና ደም ዝተኸፈለልና ዋጋ ወርቂ ይኮነን ዝተኸፈለልና ገንዘብ ኣይኮነን ዝተኸፈለልና ነሓስ ይኮነን ዝተኸፈለልና ዳይመንድ ኣይኮነን ብገንዘብ ዝርከብ ኣይኮነን ምድራዊ ሃብቲ ይኮነን ምድራዊ ዘብለጭልጭ ኣይኮነን ደም ናይ ክርስቶስ ይተኸፈለልና ደም ናይ ክርስቶስ ካብ ተኸፈለልና ነቲ ዋጋ ዝኸፈለልና ክርስቶስ ሎሚ ከነመስግን ዘይኽእለና እንታይ ስለዚ እዛ ሓደራ ዝተዋሃበ ቅዱስ ጴጥሮስ ኣባጊዕ ይሓሉ ዝተባሃለ ኣብ ቀዳማይ መልእኽቱ ኣብ ምዕራፍ 5 ካብ ፍቅዲ 1 ዘሎ ህያው ቃል እንተተመልኪትና ከም ዝኽብል እዩ
ንኣገልገልቱ ተዛሪቡ መራሒ ቤተ ክርስቲያን ናይቲ ክርስቶስ ዝተቐበሎ ስቃይ መኻሪ ኣብ ድሓር ክመጽእ ዘለዎ ክብሪ ተመቓሊ ዝኾንኩ ነቶም ኣብ ማእኸልኩም ዘለዉ መራሕቲ ቤተ ክርስቲያን እምዕዶም ኣለዉ ነቶም ኣብ ማእኸልኩም ዘለዉ መራሕቲ ቤተ ክርስቲያን ነቶም ኣብ ማእኸልኩም ዘለዉ ኣገልገልቲ ቤተ ክርስቲያን ነቶም ኣብ ማእኸልኩም ዘለዉ ኣቦታት እንታይ ገብሮም ኣለኹ ኢሉ እምዕዶም ኣለዉ ነቲ ኣምላኽ ዝሃበኩም መጓሰ ጓስይዎ እንተኾነ ከም ፍቓድ ኣምላኽ ብፍታው እምበር ብግዲ ኣይኹን ብጽቡቕ ድላይ እምበር ንኾንቱ ረብሓ ኣይኹን ነቲ መጓሰ ኣርኣያ ደኣኹንዎ እምበር ኣብ ልዕሊ እቶም ዝተዋሃብኹም ጎይቶት ኣይትኹን ኢሉ ንሕና ጎይቶት ኣይኮንናን ኣገልገልቲ ኢና ንሕና ጎይቶት ናይ ምእመናን ኣይኮንናን ሎሚ ንሕና ጎይቶት ናይ ኣባጊዕ ኣይኮንናን እንተልና ናይተን ኣባጊዕ ጓሶት ኢና ናይተን ኣባጊዕ ኣገልገልቲ ኢና ናይተን ኣባጊዕ ተላኣኽቲ ኢና ስለዚ ጽቡቕ መልእኽቲ ንኽንለኣኽ ኩላትና እንታይ ክንገብር ክንክእል ኣለና ኣነ ሓጢኣተኛ እየ ንዝተዋሃበኒ ጸጋ ንዝተዋሃበኒ ማዕረግ ንዝተዋሃበኒ ኣገልግሎት ብግቡእ እንታይ ገበርኩሉ ኣይገልገልኩሉ ጎየ ክኸውን ይኽእል እዩ ብዓቕመይ ዝፈቕዶ ሰሪሐ ክኸውን ይኽእል እዩ ግን ብፍቕሪ ዝተሰነየ ድዩ ብሕውነት ዝተሰነየ ድዩ ብሓዊ ሓዊኻ ዝተሰነየ ድዩ ካብ ኮንትሮባሓ ዝወፀ ድዩ ነፍሰይ እንታይ ክገብራ ክኽእል ኣለኒ ሎሚ ክምርምራ ክኽእል ኣለኒ ስለዚ ነዚ ዝተዋሃበና ጉስነት ነዚ ዝተዋሃበና ጸጋ ሎሚ እንታይ ኢና ክንገብሮ ዘለና ብግቡእ ክንጥቀመሉ ይግባአና እዩ ከምቲ ቅዱስ ሙሴ እግዚኣብሔር ኣምላኸይ ነዞም ህዝቢ እዚኦም ካብ ተጥፎ ኣቐዲምካ ንዓይ ካብ መጽሓፈ ሂወትካ ደምስሰኒ ዝብል መንፈስ ሒዝና ኣብ ቅድሚ እግዚኣብሔር ሎም ክንቀውም ይግባአና ዝተሰብረ ልቢ ሒዝና እመራይ ዳዊት ከም ንስሕኡ እቲ ከም ልበይ ዝተባህለ ኣብ ቅድሚ እግዚኣብሔር ከም ልቢ እግዚኣብሔር ዝተመሰለ ዘመራይ ዳዊት ኣብ ናይ ንስሓ መዝሙር ኣብ 51 ካብ ፍቕዲ 4 ዘሎ እግዚኣብሔር ኣምላኸይ ንጹህ ሕልና ሃበኒ ዝተሰብረ ልቢ ድማ እንታይ ግበረለይ ፍጠረለይ ልብና ክስበር ኣለዎ ንኣገልግሎት ድልዋት ክንከውን እንተኮይና ልብና ዝተሰብረ እንተዘይኮይኑ ንኣገልግሎት ንኽንዳሉ ኣገልገልቲ ኮይና ንኽንጽዋዕ ኣይኽእለናን ስለዚ ዘድልየና ዘሎ ሎሚ ኣብ ቅድሚ እግዚኣብሔር ብስቡር ልቢ ብፍቕሪ ንእግዚኣብሔር ክንጽውዖ ይግባእ ኢሎም ንዘለና ሽግር ኣጽቢብና ይቕረ ተባሂልና ሎሚ እግዚአብሔር ንዝለኣኸልና ናይ ምሕረት ጻውዒት ናይ መጠንቀቕታ ጻውዒት ክንጥቀመሉ ይግባአና ንእግዚአብሔር ክንልሙኖ እንተኮይና እንታይ ሒዝና ክንልሙኖ ከም ዝግባአና ኩላትና ንፈልጥ ኢና ፍቕሪ ሒዝካ እዩ ዝልመን እግዚአብሔር ይቕረ ክብለልካ እንተኮይኑ ብዘይ ፍቕሪ ይቕረ ክብል ኣይክእልን ምክንያቱ ኣብ ቅድሚኡ ንሕስቦ ስለ ዘለና ማቴዎስ ወንጌል ኣብ ዝመሃሮ ምዕራፍ 6 ነቶም ብጾትና ንዝበደሉና ይቕረ ከም ዝበልና ስኻ ድማ ሓጢኣትና እንታይ ግበረልና ደምስሰልና ይቕረ በለልና እንዳበልና ነገር ግን ንጸልኦም ሰባት እንተሃልዮም ነገር ግን ንቕዮመሎም ሰባት እንተሃልዮም ነገር ግን ካብ እግዚአብሔር ዘርሕቁና ነገራት እንተሃልዮም ሎም እንታ ክንገብሮም ይግባአና ክንገድፎም ይግባአና እዚ ምስ ንገብር ኣብ ቅድሚ እግዚአብሔር ከም ሙሴ ኮይና ምስ ንቀውም ከም ቅዱስ ጴጥሮስ ኮይና ሓጢአተኛ እሞ ንሓጢአተኛ ንዓይን ባርያኻ መሓረኒ ይቕረ በለለይ በዲለካ ምስ ንብል ግን እግዚአብሔር ምሕረቱ ቀረባ ጸሎትን ምህለላን ካብ ንጅምር ወርሕ ቀሪቡ ይኸውን መልስ ግን ዝረኸብና ሰባት ንህልዶ ንኸውን ካብ እግዚአብሔር መልስ ዝረኸበ ሰብ ይህልዶ ይኸውን ካብዞም ኣብ ዓለም ሙሉ ኢድና ሓፋቢልና ንልምን ዘለና ሰባት እንታይ ስለ ዝጎደለና እንታይ ስለ ዝኾንና ኢና እንታይ ስለ ዝኾንና ኢና እግዚአብሔር ዘይምለሰልና እንተልና ንገብሮ ዘለና ጸሎት ክንምርምሮ ይግባአና ንልመኖ ዘለና ልማኖ ክንምርምሮ ይግባአና ኣነ ሓጢአተኛ ኢልና ኣብ ቅድሚ እግዚአብሔር ሓጢአትና ኣቀዲምና ክንእመን ንዝበደልናዮ ሰብ እንተሃልዩ ይቕረ ክንብል ዝበደሉና እንተልዮም ምእንቲ ንሶም ክድሕኑ ኣሕዋትና ንሕና ክንረብሕ ኣብ ቅድሚ እግዚአብሔር ድማ ንሶም ህይወት ንኽረኽቡ ድሎምና ከሎ ይቕረ ክንብል ኣብ ቅድሚ እግዚአብሔር ይግባአና እዚ ከይገበርና ኣብ ቅድሚ እግዚአብሔር ንደክም እንተሃሊና ግን ዘይምድካም ይሕሸና ዘይምጽላይ ይሕሸና
زي ممهار يحشنا زي مقداس يحشنا مخنيات بزي زوم نطب زياتهم أكيد مግዚአብሔር أملاخ كنسمعنا أين حسب أقدمنا خرخبو زلنا نجرات انتينا فقر كن هاديما فقر خاب حوات طفيع ስለዚህ እታ ቀዲሙ ኣሳዳድ ዝነበረ ዳሕራይ ግን ናይ ክርስቶስ ሃዋርያ ኮይኑ ብርሃን ዓለም ዝተጸውዐ ቅዱስ ጳውሎስ እኳ ኣብ መልእኽቱ ኣብ ቀዳማይ ቆሮንጦስ ኣብ ምዕራፍ 15 ካብ ፍቅዲ 8 ዘሎ ህያው ቃል ተመልኪትና ነፍሱ ትሒቱ ክዛረብ እንከሎ ኢና ንርኢ ኩላቶም እኳ በዓል ጴጥሮስ ሃዋርያት እንተተባሃሉ ኣነ ግን ሃዋርያ ተባሂለ ክጽዋዕ ኣይበቅዕን ኢሉ ከመይ ቤናይ መንገዲ ኣነ ሎሚ ካህንን መምህርን ተባሂለ ክጽዋዕ ቤናይ መለክዕ እየ እቲ ስም ኣብ ቅድሚ እግዚኣብሔር ክቡር እዩ ምሳይ ግን ይማጣጠኒ ኣነ ዝኸዶ ዘለኹ ኣካይዳ ምስ ንእግዚኣብሔር ኣምላኽ ይበቅዕ ድዩ እቲ ጸጋ እግዚኣብሔር ዝሃበኒ ኣብ ቅድሚ እግዚኣብሔር ኣምላኽ በቲ ዝግባኣኒ የመሓላልፎ ኣለኹ ድዩ ኣብ ቅድሚ ምእመናን እንታይ ዓይነት መራሒ ኮይነ ይኸይድ ኣለኹ ፈልጦ ይግባእ እዚ ኣጋጣሚ እዚ ጳውሎስ እኮ ኣነ ሃዋርያ ተባሂለ ክጽዋዕ ኣይበቅዕን የኸበለ ኣይናይ ካህን ዳኣልሎም ኣነ ካህን ይልፋል በዳ ኣይናይ ዲያቆን ዳኣልሎም ኣነ ዲያቆን ይኽብል ኣይናይ ሰባኺ ወንጌል መዘምር ዳኣልሎም ዳ ቅድሚ እግዚኣብሔር ኣነ መዘምር ኢሉ ኣብ ቅድሚ እግዚኣብሔር ንእግዚኣብሔር ዘቕርብ መስዋዕቲ ኢሉ ክኸውን ዝኽእል እግዚኣብሔር ይጸባጸበና ኣሎ ናባይ ተመለሱ ይብለና ኣሎ ምእመናን ክምለሱ እንተኾይኖም ንምእመናን ልቦም ከነርስርስ እንተኾይና ምእመናን ናብ ቤተ ክርስቲያን እዳዎም ሓፋቢሎም ክመፁ እንተኾይኖም ዘጥፋእናዮም ክምለሱ እንተኾይኖም ንሕና ቅድም ንተዓረ ኣነ ምዕራይ የድልየኒ ኣሎ ናብ እግዚኣብሔር ምንሳሕ የድልየኒ ኣሎ እዚ ምስ ዝገብር ጥራይ እግዚኣብሔር ኣምላኽ ንዓይ ክሰምዓኒ ዝኽእል ስለዚ ጳውሎስ 14 መልእኽቲ ጽሒፉ ንዓለም ዘረጋግዐ ናይ ክርስቶስ ወንጌል ኣብ ዓለም ዘብጽሐ ብርሃን ተባሂሉ ዝተጸውዐ ሃዋርያ ኣነ ሃዋርያ ተባሂለ ክጽዋዕ ኣይበቅዕን እታ ቀዳመይቲ ቤተ ክርስቲያን ኣሳዲደየ ኣጉዲለ ሓጢየ ብምባል ንዓና እንታይ ይገብረና ይነግረና ወይ ድማ ይጽዋዓና ማለት እዩ ስለዚ ኣብ ቅድሚ እግዚኣብሔር ንሕና ድማ ከምኡ ኮይንና ምስ እግዚኣብሔር ኣምላኽ ክንነብር እግዚኣብሔር ድማ ምሳና ክነብር ሎሚ ኣነ ሓጢአተኛ እየ ክንብል ይግባአና ኣነ ሎሚ በደለኛ እየ ክንብል ይግባአና ምክንያቱ ሃዋርያ ቅዱስ ጳውሎስ ኣታ ደው ኢልካ ዘለኻ ከይትወድቕ እንታይ ግበር ኢሉ ተጠንቀቕ ኢሉ ደው ኢሉና ዝመስለና ኣብ ቤተ ክርስቲያን ዘለና ዝመስለና ኣገልገልቲ ዝመስለና ከምዚ ኸማይ ማለት እዩ ብዛዕቶም ሕጊ እግዚኣብሔር ኣምላኽ ኣማሊኦም ንእግዚኣብሔር ኣምላኽ ዝበቑዑን ዝሰምሩን ኣቦታት ኣይኮኑ ዛረብ ዘለኹ ከምዚ ኸማይ ዝኾንና ሰባት ከምዚ ኸማይ ዝበደልና ሰባት ከምዚ ኸማይ ጻዕዳ ጥራይ ተኸዲና ንኸይድና ቤት እግዚኣብሔር ሰባት ሕና ግን ሎሚ ጥፍኣትና መጽዩ ሽግርና መጽዩ ጸሎትና ቅድሚ እግዚኣብሔር ኣይበጽሐን ምህለላና ቅድሚ እግዚኣብሔር ምሕረት ከምጽእ ኣይከኣለን ኣብ ቅድሚ ምእመናንና ነዞም ህዝቢ እዚኦም ካብ ተጥፎም ኣቐዲምካ ንዓና ጥፍኣና ዝብል ቃል ኣብ ቅድሚ እግዚኣብሔር ኣይበጽሐን ምክንያቱ ህይወትና ከምቶም ምእመናን ኮይኑ ህይወትና ካብ ፍቅሪ ርሒቁ ህይወትና ካብ ትርልቢ ርሒቁ ፍጹም ንጣዕሳ ዝኸውን ንእግዚኣብሔር ተሳኢንዎ ናብ እግዚኣብሔር ዝምለስ ኣእምሮ ተሳኢኑ እዚ እግዚኣብሔር ክፈርደና እንታይ እንተኢልና ሓቂ እዩ ስለዚ እግዚኣብሔር ደጋጊሙ ዝነግረና ንዓና እንታይ እንተኢልና ተነስሑ ናባይ ተመለሱ ኣነ ድማ ይቕረ ክብለልኩም እዩ ስለዚ እዚ ክብለልና እንተኮይኑ እግዚኣብሔር ግን ንሕና ድማ እንታይ ክንከውን ይግባአና ንሕና ከንታይ ክንብል ይግባአና ንሕና ከመይ ዓይነት ሰባት ክንከውን ይግባአና ኢልና ነንብስ ወከፍና እንታይ ክንገብር ይግባአና እዩ ልብና ክንምርምር ይግባአና እዩ ኣብ ግብረ ሃዋርያት ኣብ ምዕራፍ 3 ካብ ፍቅዲ 19 ክሳብ 20 ዘሎ ህያው ቃል ከም ዝብል እምበኣር ሓጢኣትኩም ምእንቲ ክሕደገልኩም ካብ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘበን ምሕዳስ ምእንቲ ክመጻኩም ነቲ ቅድም ንኣኻትኩም ዝተሓርየ መሲሕ ንሱኻ ኢየሱስ ምእንቲ ክሰደልኩም ተነስሑን
ተመለሱውን ይብለና ነቲ ምእንትኻትኩም ዝተሓሪ ናትኩም በጃ ዝኾነ ኢየሱስ ክርስቶስ ምእንቲ ክምለሰኩም ተነስሑን ተመለሱን ይብለና ንስሓ ግን ንውልቃውያን ሰባት ጥራይ ኣይኮነን ንስሓ ንምእመናን ጥራይ ኣይኮነን ንስሓ ኩላትና ዝበደልና ሰባት ኣብ ቅድሚ እግዚኣብሔር ቆይምና በዲልናካ ኢና ሓጢና ኢና ነቲ ዝሃብካና ፀጋ ብጉቡእ ኣይተጠቀምናሉን ንዝሃብካና መኽሊት ብጉቡእ ኣይተጠቀምናሉን ኢልና ኣብ ቅድሚ እግዚኣብሔር ቅሬታና ክንዛረብ ይግባአና ኢሎም ምክንያቱ እግዚኣብሔር ንዓና ዝደልየና ኩሉ ንንስሓ ክንመፅእ ዳ እምበር ካብ ንስሓ ክንርሕቕ ኣይኮነን እግዚኣብሔር ዘየፍርሶ ንስሓ እግዚኣብሔር ዘይድምስሶ ሓጢኣት የለን ትፀገም ግን ሓጢኣትካ ሒዝካዮ ስቕ ትብል እንተኾንካ ቁስሉ ሓቢኡ ናብ ዶክተር ዘይመፅእ ሰብ መድሃኒት ክረክብ ኣይክእልን መድሃኒት ብዘይ ምርካቡ ድማ ዝቆሰለ ኣካላቱ ይምሽምሽ ብእጎር ድማ ኣብ ሞት ይበፅሕ ንሕና ድማ ንስሓና ሓቢእና በደልና ሓቢእና ሽግርና ሓቢእና ኣብ ቅድሚ እግዚኣብሔር ንጹሃት ኮይንና ምርኣይ ኣብ ቅድሚ እግዚኣብሔር ኣምላኽ ክብሪ ኣይሁበናን እግዚኣብሔር ድማ ኣይቅበሎን እንገብሮ መስዋዕቲ ይኹን ጸሎት ንምእመናን ክቅበለሎም ይኽእል ዝተገብረና ንምእመናን እግዚኣብሔር ኣምላኽ ቀረባ ስለዚ ምእመናን ክምለሱ እንተኮይኖም ኣቀዲሞም ክምለሱ ዝግብኦም መን እዮም እንተይልና ኣነ እስኹም እዚ ቤታናን መድሓኒናን ኢየሱስ ክርስቶስ ኣነ ምግባር ጽድቅለኒ ኣብ ሶሙን ክልተ ግዜ ጾመካ ካብ ኩሉ ዕሽር ድማ ይህብ ካብዚ ኣብ ዝጎነይ ዘሎ ሓጢኣተኛ ኣነ ስለ ዝሓይሽ ኣመስግነካ ኣለኹ ኢሉ ምስ ጸለየ ክብሪ እኮ ነይርዎ ኣብ ሶሙን ክልተ ግዜ ጾም ካብ ኩሉ ዕሽር ድማ ይህብ እግዚኣብሔር ዝኣዘዞ ስራሕ ይሰርሕ ነይሩ ግን ክመጽእ እንከሎ ናብ ቤት እግዚኣብሔር ንሱ ሒዙ ይኮነን ክመጽእ ዝግብኦ መንፈስ ትዕቢት ተዓጢቑ ኣብ ቅድሚ እግዚኣብሔር ኣምላኽ ብዝገበሮ ክምካሕ ስለ ዝጀመረ ንዝገበሮ ግብርታት ኣብ ቅድሚ እግዚኣብሔር ኮንቶ ኮይኑ ስለዚ ኣብ ቅድሚ እግዚኣብሔር ንሕና ድማ ቅቡላት ሰባት ኮይና ክንርከብ ኣብ ቅድሚ እግዚኣብሔር ንጸሎትና እግዚኣብሔር ክቅበሎ እንተኮይኑ ከምታ ሓጢኣተኛ ዝኾነ ፈሪሳዊ ይቕሬታ ተጋዊ ናብ ሰማይ ገጹ አንቃዕሪሩ ክጥምት ከይደፈረ ቁንቁላ ኣፍ ኮይኑ ዝርንዛሕ እንዳነበዐ እግዚአብሔር ኣምላኸይ ኣነ ሓጢኣተኛ ሰብየ መሓረኒ ንሓጢኣተኛታት ሰባት ምስ መሓርካ ኢኻ መሓር ትበሃል ኢሉ ምስ ለመነ ግን ብሓቂ ባለኩም ኣለኹ ካብቲ ምግባር ጽድቅለኒ ዝብል ፈሪሳውሲ እታ ሓጢኣተኛ ሰብ ጸዲቁ ወፀ ኢሉ ካብቶም ጽድቅለና ንብል ሰባት ካብቶም ኣብ ቤት እግዚኣብሔር ንነብሪና ንብል ሰባት ካብቶም ኣገልገልቲና ንብል ሰባት ሎሚ እቶም ኣብ ስኽራን ዘለዉ ሰባት እቶም ኣብ ምዝርና ዘለዉ ሰባት ቀዲሞምና ናብ መንግስተ ሰማያት ከም ዝኣቱ ጎይታ እንታይ ጌርና ምሂርና ስለዚ እንተ ዘይተነሳሕኩም እንተ ዘይተመለስኩም እስኻትኩም ድማ ከምኦም እንተኽትኮኑ ኢኹም ከጠፉ ኢኹም ብምባል ጎይታ ዝመሃረና ክንሳሕ ይግባአና ያ ክንምለስ ይግባአና ያ ናብ እግዚኣብሔር መምላስ ኣገዳሲ ኮይኑ ሎሚ እንታይ ክንገብር ኣለና ክንረኽቦ ክንክእል ኣለና ኣብ ቅድሚ እግዚኣብሔር ሓጢኣትና ምስ ንናዘዝ ኣብ ቅድሚ እግዚኣብሔር ኦ እግዚኣብሔር በዲልናካ ኢና ይቕረ በለልና ምስ ንብል እቲ እግዚኣብሔር ዝፈትዎ ልመና እቲ እግዚኣብሔር ዝፈትዎ ጸሎት እቲ እግዚኣብሔር ዝፈትዎ ንስሓ እቲ እግዚኣብሔር ኣምላኽ ዝፈትዎ ጾም ምስ ንጸውም እግዚአብሔር ንዓና ንኽምለሰና እንታይ እንተልና ቀረባ ስለዚ ነቢ እግዚአብሔር ነህምያ ኣብ ምዕራፍ 9 ካብ ፍቅዲ 3 ዘሎ ህያው ቃል ተተመልኪትና ንሕና ኣብ ቅድሚ እግዚአብሔር ሓሙኽሽብር ርእስና ነስኒስና ወጮ ተኸዲና ኣቦታትና በዲሎም እዮም ንሕና እውን በዲልና ኢና እሞ ይቕረ በለልና ኢልና ቅድሚ እግዚአብሔር ለመና እግዚአብሔር ድማ ይቕረ በለልና ክስ በዲልናካ ኢና ይቕረ በለልና ዝብል መንፈስ ሎም የድልየናሉ ናብኡ ዝምለስ መንፈስ የድልየናሉ ምስኡ ዘንብር መንፈስ የድልየናሉ ንሱ ትሑት እዩ ትሑታት ክንከውን ይግባአና ንሱ ለዋህ እዩ ለዋሃት ክንከውን ይግባአና ንሱ ሓደጋ ሓጢኣት እዩ ሓደግቲ ሓጢኣት ክንከውን ይግባአና ምክንያቱ ካባይ ተምሃሩ ስለ ዝበለና እዚ ምዘይ ንገብር ግን እግዚአብሔር ብናይ መንገዲ ይኸዕረቐና ስለዚ
ከምቶም ቅዱሳን ናይ እግዚአብሔር አምላኽ አኽሊል ዓወት ወሪስና እነሆ ጽባሕ ንጎ ተጓናጸፍቲ ናይታት መጽእ መንግስተ ሰማያት ክንከውን ጉያይ ወድየ ኣብ እምነታይ ድማ ጸኒዐ እግዚአብሔር ዝሃበኒ ዕዮ ዓየ ስለዚ እታት መጽእ ተስፋ መንግስተ ሰማያት እጽበለኹ ክንብል ከም ጳውሎስ ይግባአና ሎሚ ደግም ዝጽበየኒ ዘሎ መንግስተ ሰማያት ገሃነም ኣይኮነን ጉያይ ብዝግባእ ዓየ አገልግሎተይ ብዝግባእ አገልግለ ንእግዚአብሔር በቲ ዝኣዘዘኒ ትእዛዝ ፈጺመ ጉስነተይ ናብ እግዚአብሔር አረኪበ መኽሊተይ ረቢሐ ክንብል ሎም እንታይ ይግባአና ግን ነፍሰይ እዚኣ ይበለት ኣነ ግን እዚኣ ይበልኩ እዚ ሓጢኣተይ ክሳብ ዘይተኣመንኩ ብኸመይ እግዚአብሔር ይቕረኽብለለይ ንዓይ ብኸመይ ልማን እግዚአብሔር ክሰምዓለ ንኾንቱ ኸይደክ ንኾንቱ ኸይጎይ ንኾንቱ ኣቅድሚ እግዚአብሔር ኣምላኽ ንኸይመላለስ ተኸገብር ክኽእል ኣለኒ ሎሚ ናብ እግዚአብሔር ምጥማት የድልየኒ ኣሎ ሎሚ ምንሳሕ የድልየኒ ኣሎ ሎሚ ምምላስ የድልየኒ ኣሎ ሎሚ ይቕረይ የድልየኒ ኣሎ እዚ ምስ ንገብር ጥራይና ምስ እግዚአብሔር ክንነብር ንኽእል እግዚአብሔር ድማ ምሳና ክነብር ዝኽእል ስለዚ ቅዱስ እግዚአብሔር ኣምላኽና ሓዳጋ ሓጢኣት ሓዳግ ንስሓ ወሃብ ንስሓ እሞ ብልብና ኣሚንና ኣቅድሚ እግዚአብሔር ኣምላኽ ምስ ንመጽእ ኣቅድሚ እግዚአብሔር ኣምላኽ ምስ ንቐውም እግዚአብሔር ኣምላኽና ድማ ንዓና ምሕረቱ ንኽልእ ኸልና በረኸቱ ንኽልእ ኸልና እግዚአብሔር ንዓና እንታይ እንተኢልና ቀረባ እዩ እግዚአብሔር ናይ ጓሶት ኣቦይ እግዚአብሔር ናይ ምሕረት ኣቦይ ስለዚ ክንመሓር ይግባአና ይቕሬታ ኣንውሐ ሓንቲ ጠቕሲ ነጊረ ወይ ድማ ሓንቲ ምዕራፍ ነጊረ ግን ካብ መድረኽ ውድየ ኣብ ቀዳማይ ሳሙኤል ኣብ ምዕራፍ 4 ዘሎ ህያው ቃል ይረአ ክንልከ ኣብዚ ምዕራፍ ዘሎ እንተተመልኪትና እቲ ንእግዚአብሔር ኣምላኽ 40 ዓመት ዘገልገለ ናይ እግዚአብሔር ነቢ ናይ እግዚአብሔር ካህን ናይ እግዚአብሔር ኣገልጋሊ ኣቅድሚ እግዚአብሔር ኣምላኽ ዝቐውም መስዋዕት ደቂ እግዚአብሔር ዝዓርቕ ንደቂ እግዚአብሔር ኣምላኽ ዝዓርቕ ኣቅድ ኣብ መንጎ ደቂ እስራኤልን ኣብ መንጎ እግዚአብሔርን ዝቐውም ናይ እግዚአብሔር ኣገልጋሊ ካህን ኤሊ ኢና ንርኢ ካህን ኤሊ ንእግዚአብሔር 40 ዓመት እኳ ኣገልጊሉ እንተነበረ ነገር ግን ብድሕሩ ተኪኦም ዝመፁ ደቁ ኣገልግሎት ንታቦተ ጽዮን ሒዞም ንህዝቢ መስዋዕት ኣብ ዘቕርብሉ ዝነበሩ ግዜ ሳቶም ግን እንታይ ገበሩ ኢሉ ዓለው ኢሉ ነቲ ንእግዚአብሔር ኣምላኽ ኢሉ ዝመፀ መስዋዕቲ ይበልዑ ንዓቶም ይወስድዎ ነቲ ናብ መስዋዕቲ ከቕርባ ሓጢኣት ክድምስሳ ሓጢኣተን ከርሕቓ ናብ እግዚአብሔር መስዋዕት ገረን እግዚአብሔር ክቕበለለን ንዝመፃ ጎራዙ ታዋሉድ ድማ ብድፍረት ኣብ ቤት መቅደስ እንታይ ገብርዎን ነበሩ ይብል የራኽስዎን ነበሩ እግዚአብሔር በዚ ተቆጥዑ እግዚአብሔር በዚ ተቀየሙ ስለዚ እግዚአብሔር ስለዚ ተቀየሞም ህፃን ዝኾነ ኣብ ቤቶም ዝዓቢ ሳሙኤል እንታይ ገበረሎም ኣተንስኣሎም እግዚአብሔር ድማ ሳሙኤል ዝብል ድምፂ ፀውዐ ህፃን ስለ ዝነበረ ናይ እግዚአብሔር ፀውዒ ሰሚዑ ስለ ዘይፈልጥ ድማ ኒኹ ጎይታዬ ናብ መን ኸይድ ነበረ ይብለና ናብ ካህን ኤሊ ኸይድ ኣቦይ ፀዊዕኻኒ ዲኻ ምስ በሎ ንካህን ኤሊ ግን ካህን ኤሊ እንታይ በሎ ወደይ ኣይፀዋዕ እኳ እንትደቅስ ኢሉ ካልኣይ ግዜ እግዚአብሔር ፀዊዑ ካልኣይ ግዜ ድማ እቲ ህፃን ናበይ ከደ ይብለና ናብ ካህን ኤሊ ኸደ ሳልሳይ ካልኣይ ግዜ ምስ መፆ ግን ካህን ኤሊ እንታይ ኢልዎ ምናልባት እግዚአብሔር ይፅዋዓካ ካይህሉሲ እኒኹ ተናገራ ጎይታ ኢልካ እንታይ ግበር ኢልዎ ተዛረብ ኢልዎ ሳልሳይ ግዜ ሳሙኤል ዝብል ድምፂ ምስ መፀ ግን ጎይታይ ባርያኻ ንህለኹ እሞ ተዛረብ ኢልዎ ነቲ ህፃን እግዚአብሔር ተገሊጹሉ መሸም እግዚአብሔር ኩሉ ግዜ እንተሰባይልና ንመን ዝግለጽ እግዚአብሔር ንመን እዩ ኣቀዲሙ ዝመጽ ምስ እግዚአብሔር ምስ መን ይዝዛረብ ክንብል ይግባአና ክርስቶስ ኣብ ዝተወለደሉ ግዜ ክርስቶስ ኣብ ቤተልሔም ኣብ ዝተወለደሉ ግዜ ንሊቀ ካህናት ኣይኮነን ተራእዩ ነቶም ኣብቲ ግዜ ንሱ ዝነበሩ መራሕቲ ቤተ ክርስቲያን ኣይኮነን ተራእዩ
ملاخ እግዚአብሔር ክርስቶስ ከም ተወልደ ዘበሰሮም ንመን ይነሩ አቀዲሙ እንተይልና ኣብ ሉቃስ ወንጌል ምዕራፍ 2 ከም ንረኽቦ ንጓሶት ንህፃናት ስለዚህ ነዞም ጓሶት እዚኣቶም መላእክ እግዚአብሔር አቂድሞም ምስ ቆመ ብርሃን ነቲ ቦታ እንታይ ጎበሮ ይብለና መሎ እቶም ማሎም ብለይቲ ዘብልዑ ዝነበሩ ጓሶት ድማ ፈርሑ ኣይትፍርሑ ኣብ ዓዲ ዳዊት እንታይ ተወሊድልኩም ኣሎ ኢሎም መድሓኒ ተወሊድልኩም ኣሎ ስለዚህ እንታይ ግበሩ ምልክት ክኾነኩም ድማ በአጭረቅቲ ዝተጠብለለ ኣብ መብልዕ ማል ደቂሱ ክፀንሓኩም ብምባል እግዚአብሔር ንህፃናት ተገልጸ እግዚአብሔር ንጓሶት ተገልጸ ለሙን እግዚአብሔር በመንገሪ ይኽዛረበና መቸም ጌታናን መድሓኒናን ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 18 ከምዞም ህፃናት እዚኣቶም እንተዘይኮንኩም ናብ መንግስተ ሰማያት ክትኣትዉ ኣይከኣለኩም ይልና እንታይ ስለ ዝኾኑ ህፃናት ምክንያቱ ንጹሃት እዮም ምስ መሓዞም ይበኣሱ ብመፃወት ቀልጢፎም ድማ ሓዲጎም ነቲ ዘበኣሶ ይተሓቃቀፉ ይካላይ ጸወታ ይጅምሩ በዲልን ነይሩ ኣይብሉን ሃሪምን ኣይብሉን ስለዚህ ከምዚኣቶም እንተዘይኮንኩም ናብ መንግስተ ሰማያት ኣትዉ ኣይከኣልኒ ስለዚህ ንሕና ድማ ከመን ክንከውን ይግባአና እንተልና ከምዞም ህፃናት ንጹሃን ክንከውን ይግባአና ሎሚ ንኩሉ ነገር ንገድፍ ንኩሉ ነገር ንርስዕ ንሕማቅ ነገር ንድምስስ ሰባት ክንከውን ይግባአና ስለዚህ እግዚአብሔር አቀዲሙ ንመን ይዝግለጽ እንተልና ንጓሶት ንህፃናት እዩ ስለዚህ ኣብ ቤት መቅደስ ምስ ካህንኤል ዝግልገል ዝነበረ ዝዓቢ ዝነበረ ነቢይ እግዚአብሔር ሳሙኤል ነቲ ህፃን እግዚአብሔር እንታይ ኮኖ ተገልጸሉ ጎይታይ ተናገር ነኹ ጎይታ ባሪያኻ ይሰማዕ ኣለኹ ምስ በሎ ግን ኣብዚ ግዜ እዚ እግዚአብሔር ደቂ ኤሊ አፍኒንን ፊንሃስን አቂድመይ ብዙሕ ኃጢአት ይሰርሑ ኣለዉ ካህናት ተባሂሎም ካህን ክሰርሑ ዘይግብኦ ስራሕ ይሰርሑ ኣለዉ እቲ ናባይሉ ዝተቀረበ መስዋዕቲ እቲ ናባይሉ ዝተሓርደ ስለ ኃጢአቶም ዝሓረድዎ መስዋዕቲ ንገዛእ ርእሶም እንታይ ገብርዎ ኣለዉ ይበልዕዎ ኣለዉ ንገዛእ ርእሶም ይጥቀምሉ ኣለዉ ንሱ ጥራይ ከይኮነ ድማ ኣብ ቤት መቅደስ ክነጽህ ኢለን ዝመጻ ኃጢአተን ክሕደገለለን ዝመጻ ጎራዙ ድማ የውስቡ ኣለዉ ፍጹም ርክሰት ፍጹም ኣለዎ ነዞም ሰባት እዚኣቶም ተዘይማዒልካዮም ንደቅኻሲ ከጥፍኦም እየ ይብለካ ኣሎ ካህንኤል እንታይ ግበሮ ኢልዎ ንገሮ ኢሉ ወደይ እንታይ ኢልካ እግዚአብሔር ንገረኒ ምስ በልዎ ግን እግዚአብሔር ደቅኻ እንተዘይተመሊሶም ኣነ ከጥፍኦም እየ ይብላ ኣሎ እቲ ንእግዚአብሔር ዝተሰውአ መስዋዕቲ ነባዕሎም ይበልዕዎ ኣለዉ እቲ ናብ እግዚአብሔር ዝመጻ ጎራዙት እውን ብድፍረት ኣብ ቤት መቅደስ የራኽሱ ኣለዎ እሞ ስለዚ እንታይ ግበሮም ኢልኒ ኣሎ ተጠንቀቅ በሎ ተዘይተመሊሶም ከጥፍኦም እየ ይብላ ኣሎ ምስ በሎ ካህንኤል ንደቁ ምዝራብ ፈሪሁ ጌጋይ ምባል ፈሪሁ ትጋገይ ኣለኹም እስኻትኩም ናይ እግዚአብሔር ካህናት ኢኹም እስኻትኩም ኣብ መንጎ እግዚአብሔርን ኣብ መንጎ ሰባትን ኮንኩም ንደቂ ሰባት እተዓርቁ ናይ ኣባጊዕ ኣገልገልቲ ኢኹም እስኻትኩም ጓሶት ኢኹም ስለዚ ነዚ ዝተዋሃባኹም ኣባጊዕ ክትሕልው ይግባኣኩም ኢሉ ፈሪሑ ከይብል ንደቁ ፈሪሑ እንሆ ሰብ ምስ ሰብ እንተተባኣሰ ሰብ ይዓርቆ ሰብ ምስ እግዚአብሔር እንተተባኣሰ ግን መን ክዓርቆ ይኽእል እዩ እዚ እግዚአብሔር ሓያል እሞ ድላይ ይግበር እዩ እዚ ብምግባሮም እግዚአብሔር ስለዚ ተጸየኖም ብሰንክናቶም ክፋ ብሰንክናቶም በደል ኣብ ደቂ እስራኤል እግዚአብሔር ተቀየመ ደሞን ብሰንክናተይ በደል እግዚአብሔር ኣብ ርእሲ ህዝበይ ክቀየም ግዴታ እዩ ብሰንክናተይ ኃጢአት ኣብ ርእሲ ዘገልግሎም ህዝቢ እግዚአብሔር ክቀየም ግዴታ እዩ ኣነ እንተዘይ ነጽሄ ኣነ ቅድሚ እግዚአብሔር ንጹህ ሰብ ኮይነ እንተዘይ ተረኺበ ኣነ ቅድሚ እግዚአብሔር በቲ እግዚአብሔር ዝደልዮ መንገዲ እንተዘይ ከይደ ኣነ ቅድሚ እግዚአብሔር ዝኣዘዞ ትእዛዛት ዘይፍጽም እንተኮይነ ቃሉ ጥራይ ዝዛረብ ግብሪ ግን ዘይብለይ እንተኮይነ ከምቲ ቅዱስ ያዕቆብ ኣብ ምዕራፉ ኣብ መልእኽቱ ኣብ ምዕራፍ 2 ግብሪ እምነት ኣላትካ ግብሪ ዘይብልካ እንተኮይናሲ ብኸመይ ክትጸድቕ ትኽእል ኢሉ እስኪ ንዝጠመዩ ሰባት ኪድ ብላዕ እሞበሎ ክጸቡ ይከኣሎም ዶ ስለዚ እምነት ብዘይ ግብሪ ቃል ብዘይ ግብሪ ምውት እያ ትምህርት ብዘይ ግብሪ ኮንቲ እዩ ምክንያቱ ቃል እግዚአብሔር ንኽትነብረሉ ዳ እምበር ንኽትምህረሉ ይኮነን ተዋሂቡ ስለዚ ኻ ቅዱስ ያዕቆብ ኣሕዋተይ ኩልኻትኩም መምሃራን ክትኮኑ ኣይትፍተው
ممهران كتكونوا أيت دليو مخنياتون ممهران بزح فتنة إزمصهم سلازي ممهر كخوون زدل دما نتي كابخاتكم زعبي ويلما كابخاتكم زفلت نتي زمهور دما زتكبروا سب نسو تايخون يلو ممهر يخون يلو لم جن ممهران بزح زبن بزح نمهران بالعين قبرون صومون بالعين صومن تفقرون بالعين فقرن تعارفون بالعين عرقن تنسحن بالعين نسحن كم زيدي مراحل كم زيد أكل كالي سلازي أفنينا في ناس بيت مقدس زركسوا لمو نحنا بخفاءنا بتنكلنا بصلنا نبيت مقدس تاجرنا يا أنا داغماي نجزي أبي رأينا يو بيت مقدسنا تسقاسين بيت مقدسنا فقر سين ما مننا فقر سينو ننحل حنا ندا تقواجاجلنا ننحل حنا ندا تطفانا ننحل حنا ندا تصررفنا مأمنا دما تيفوزو ناتنا خوينوم ددحرنا خصعبو قشو خصتي حقنيا قشو خصتي باقنع كسبا خمزي نتباهلنا نمأمنا ناي كريستوس اباقع فح خنبل تاي كوينا كإلنا سلازي دقيلي اكيد مغزي ابير كم تغزي دولي هو سلازي نبرو اغزي ابير تاي غبرو يبلنا قصعم ابرس اسرائيل دما اغزي ابير معت اوجه انه مس فلسطيماويان دما تخبرو جمرو كواغو جمرو كان قدمم مسيلوم እግዚአብሔር ሙስኦም ዘሎ መስልዎም ለአሕዛብ ክስዕሩ ናብዶብ ወፈሩ እግዚአብሔር ግን ሙስኦም አይነበረን እግዚአብሔር ካብኦም በገዛእ ክፍኦም ካብ እግዚአብሔር ካብኦም ስለ ዝረሓቀ እቲ ዘውትር ሙስኦም ኮይኑ ኣብ ጸላእቶም ዓወት ዝህቦም ዝነበረ እግዚአብሔር ካብኦም ምስተፈለየ ግን አሕዛብ እንታይ ክገብርዎም ጀመሩ ይብለና ክስዕርዎም ጀመሩ በሓንቲ መዓልቲ ድማ 30,000 ዝኣኽሉ ሰባት እንታይ ኮኑ ይብለና ብሰይፍ ናይ አሕዛብ ናይ ፍልስጤማውያን ጠፉ هو مغزي أبير مسانا يلن مالتيو بمبال دما دك إسرائيل هاديمون تمليسهم أمو تابوت غزي أبير حزنا نصا ناي غزي أبير تابوت كدحنا ناي ناي بوتاتنا كيدا ناي بوتاتنا تابوت أحفيرنا يفلتني مو أكيد مغزي أبير نزل تابوت حزنا نتخيلنا خن عوتنا بمبال دما نتوم برخصتهم زتفلطوا بق أكيد مغزي أبير زتوصلوا أفنين في ناسن نايت غزي أقلقل خانا زنبرو تابوت غزي أبير بدفرت تسكيمم نابي كودي بلنا نابتي ناي وق سفرا خدو كلاي غزي تواغو كلاي غزي بستواغو لغزي كلاي غزي 40,000 زاخلو من اسيات ناي اسرائيل تايكوني بلنا حلقو كلهم طفو افنين في نحاسن دما ابتخينا تايكوني بلنا موتو تقصف اتا ممكحيت زخونت ناي دق اسرائيل حيل غزي ابير زحادرلا اتا محدر غزي ابير زخونت ناتون قلقم زخونت تابوت تصيان دما باحزاب تمارخت تابوت تصيان فلسطين اتوت ناب اشدودن اشكلهم زبال بوتا كدت مسداغون تمعراريا تقدس تابوت ناي غزي ابير مسداغون مس طاوت تايغبر وي بلنا ام معراريو ما قمط وي بلنا كاب سفرا قدسنا بغزا ناتنا دخان بغزا ناتنا حطيات تابوت غزي ابير صقو خبانا رحيو نمن يوهابي نخالي يوهابي سلازي ابز غزيزي ازم سبات زياتو انتاي كوني بلنا موتو كان الدما تابوت غزي ابير افانيو دقو سلازفانو اغنغم نايت ختما خوينو تعويتهم دي تعوتون يلو منبر غيرو وري صب نبر وي دما دهي صب نبر كابت كوينات مليقو هاديمو زوصاي اغلغالي وي دما وتهدر ግን እንዳጎየ ናብ ካህንኤል መፀ ይዝ ወደይ ኣብ ኩናቱ ዒልካ እንተሒስካ ዳ መፀ خامس በሎ ኩላትና ደቂ እስራኤል ተሳዒርና 40,000 ዝኣኽሉ መንእሰያት ድማ ረጊፎም ብሰይፊ ኣፍኒን ፊናስን ድማ መይቶም ታቦተ ጽዮን ድማ ታይ ኮነት ይብለና ናብ ፍልስጥኤም ከደት ናብ ፍልስጥኤም ተማረኸት ኢሉ ንካህን ኤሊ ምስ ነገሮ ካህን ኤሊ ደጊም ታቦተ ጽዮን ካብ ከደት ክብረት ኣብ እግዚአብሔር ኣብ እስራኤል የለን ብምባል ጉሂው ካብቲ ዝነበሮ መንበር ናብ ድሕሪት ገጹ ወደቀሙ ኣሪጉ ስለ ዝነበረ ድማ ክሳዱ ተሰይሩ ታይኮና ሞተ ይብለና ሱጥራ ያخለ ሰይት ወዱ ኣብቲ ግዜ ንሱ ሕማም ሕርስተ ተሓይዛ ነበረት ይብለና ወዲ ክትጋላገልን ኮላ ድማ ሓሙሁ መይቱ ሰብኣይ ክን ሓሙትክን ድማ መይቶም ታቦተ ጽዮን ድማ ተማሪኻ ኢለን ምስ ነገራ ደጊም ካብ እስራኤል ክብረት ርሒቁ ሰብኣይ መይቱ ሓሙይ መይቱ
حموتي يميتو تابوت صيان تمام كحتنا زغونت نا إسرائيل هيابنا دما تماريخا دقيم كبرت كاب إسرائيل رحيق إيمو إكابوت بولو نزولي ديزلو قلع بمبال نسا دما تايكونت بلنا موتت بلنا سلازي أكيد مجزي أبير أملاك أنت زي نسيخا نتن محبر نايجزي أبير نتن أباقع نايجزي أبير بزقبا أنت زي قواسيخا أبرئسن بزي فتاو بقدار تنبرن تخونكا بخون تربحات نبرن تخونكا موداتو أبهيوت كان أبهيوت هزب خان أبتت مرحوز اللي خان هزبي معاد كم تمس رجوع نكال سلازي منان تراي تنصحو أي نبل نعاي نسحازر لين لهم بسنكيز أقامزي بسنكيز معات زي أنا انت تزتحت أنا بنبعث الصنيع مهر أنا نابحواتين تزملس أنا زبدلني يقرأ تزبل نزبدلكم دما أب أقرم تزودق بزبدلكو حتى أتأكد مجزي أبير تزنازز مجزي أبير نسلا أقل تقبل نا أباقي انتهي مقبرن أي مقصع سلازي الطفقات كلنا أباقي تراينا هبو كلنا مؤمنان تراينا هبو نايزي الطفقات تحتتي منينا انتلنا أنا نسخ منينا سلازي كلاتنا مؤمنان لومينا بجزي أبير تمليسنا بتقنع من قد نخن مرح كاب كل حماق نقر كاب كل حماق نمرحكم تاينقول نقطب نابك زي أبير زوسد كهن نابك زي أبير زملالس كهن قرابون سجودن زبل كهن تأمبر لومي تفلالو يزبل كهن أيد لنان لومي خابك زي أبير زرحقنا كهن أيد لنان لومي أكيد مك زي أبير زي كونه كونت ربحة زنبر كهن أكيد مك زي أبير أقداسي أيكونن سلازي بفقرك زي أبير أملاخ تمرحنا نعينا حقيقتنا زي أبير يقرأ قبل اللي نايموس وقف لبنا دما نابك زي أبير تمليسنا نجزي أبير أملاخنا يقرأنا حتى زي أبير أملاخنا بدقامي زنصح لبي زستوعل لبي زحسب أمره زتعاس منفس كبنا ناتو قدس فقادو يقبرلنا برقص بزحات قدسان أبوتات بزحات أبوتات كهينات بزحات لك أونت مماهران كاب كل علماوي هو توتيو نجزي أبير أملاخ زقلقلو بزحات قدسان اللو أزك عليكن نعين نخمس خماين أبحاتيات ننبر سبات الأمبر نخل زوكل ملأخت خمزي كونه بزا أقات أمزي كفلت أقلي كلاتنا مؤمنان أبزي نكاتات الزلنا دما كلاتنا نبغزي أبير أملاخ زملس عس أي مرخبنا بدقامي ناتو قدس فقادي يقبرلنا نعاي ندوكم حاوكم صنيلكم كسام صنعكم دما أغزي أبير أملاخنا أبتا زي تحلف منغستو أغزي أبير أملاخ صني لغو سمعكم زنسح استسحكم منزلهم منكم يقرأ قبللكم كم دما نعينا حتى أتني حاوكم يقرأ قبللي نايغزي أبير أملاخ قدس فقادي يقبرلنا سغانا كدم بمنفس قدس نو يعوكوت يانجل سم سلازي مريم هوي كف አደርግሻለሁ የፍጥረቱን ጌታ በቅፍሽ ስላየው እኔም ትውልድ ነኝ ብፅዕት እልሻለሁ እንደ